ሰላም ኣሕዋት፣ ኣብዛ ናይ ፍረንች ክላስ እምበኣር ብዛዕባ ሱፐርላቲቭ ክንዕዘብ ኢና። ሱፐርላቲቭ፣ ኣብ ዝሓለፈ ክላስ ብዛዕባ ናይ ኮምፓራቲቭ ተዓዚብና ነርና። ንሳታ ቤዝ ምዃና ስለ ዘይተርፍ ንሱ ጽቡቕ ገይሩ ተረዲእና ክኸውን ተስፋ እገብር። ኣብዚ ሕጂ እንታይ ክንዕዘብ ኢና? እቲ ናይ ሱፐርላቲቭ። ሱፐርላቲቭ እንታይ ማለት እዩ? ዝለዓለ ነገር ክንገልጽ ከለና ወይ ድማ ዝተሓተ ነገር ክንገልጽ ከለና፣ ማለትሲ ኣብቲ መግለጺናስ ኤክሰሲቭ ዝኾነ ነገር ኣሎ ወይ ድማ ዝለዓለ ወይ ድማ ዝተሓተ። ንኣብነት እንታይ ይብለና በታ ዴፊኒሽን? Le superlatif exprime le haut degré d'une qualité ou d'un défaut። እቲ ዝለዓለ ዲግሪ ናይ ሓደ ካሊቴ ወይ ድማ እቲ ናይ ሓደ ካሊቴ፣ ባይ ዘ ወይ ዋላ ብትግርኛ እውን ርዱእ ነገር እዩ፣ ካሊቲ ብእንግሊሽ፣ ou d'un défaut ወይ ድማ ናይ ሓደ ዝለዓለ ነገር ናይ ካሊቲ ወይ ድማ ዴፎ። ዴፎ ከዓኒ፣ ዴፎ ንኣብነት ጎደሎ ነገር እዩ። ኣብ ህይወት ጎደሎ ነገር ኣሎ፣ ናይ ጠባይ፣ ኣብ ዕዮ ኤክሰተራ፣ ናይ ሓደ ነገርስ ጎደሎ ነገር። ሕጂ on le construit avec les structures፣ በዚኦም መንፅር ኢና ከዓ ንኮንስትሪ ንገብሮም። Avec le፣ እዚኦም እቶም ኣርቲክል ዝረኣናዮም እዮም። Le, la, les plus ou la, le, la, les moins። እንታይ ማለት እዩ እዚ? ክንሪኦም ዳሕን እዚ ኣብታ ኣብነት ክንሪኦ፣ ናብታ ናይ እንታይ ሽሙ ኺድና ክንወስዶም ኢና። ንቕድም ነታ ፍራዝ ክንውዳእ። L'adjectif s'accorde normalement፣ እዚ ኣብ ናይ ኮምፓራቲቭ ርኢናዮም፣ ብመንፅር ናይቲ ጀነር ወይ ድማ ኖምበር እዮም ኮንጁጌት ዝኾኑ። ንኣብነት ብፀታ፣ ጀነር ማለት ፀታ ማለት እዩ። በቲ ናይ ፀታ ወዲ ድዩ ተባዕታዋይ እቲ ኣጀክቲቭ ኮንጁጌት ክኸውን ኣለዎ። ወይ ድማ ኖምበር፣ ኖምበር ከዓ ብዝሒ ናይቲ፣ ንኣብነት ብዙሓትን ውሕዳትን ክነወዳድር ንኽእል ኢና። ብኡ መንፅር ከዓ እቲ ናታ ኣጀክቲቭ ንክነወዳድር ንጥቀመሉ ዘለና ቃል ብኡ መንፅር ከዓ ኮንጁጌት ክንገብሮ ኢና ማለት እዩ። ኣብዚ ሕጂ ሓንቲ ኣብነት ይብልና ኣሎ። ነዛ ኣብነት ወሲድና ከዓ ንሕና እዚኦም ኩሎም ኣብ ዘለዉ ክንጥቀመሎም ኢና። ኦኬ፣ ሕጂ ዳይሬክትሊ እቲ ቲዮሪ ካብ ረኣና ዳይሬክትሊ ናብታ እንታይ ሽሙና ክንከይድ፣ እታ ናይ ኣብነት። እንታይ ይብለና ነይሩ? ሰለስተ ነገር ይብልና። Le ከምዚ ገይሩ ፈላልይዎም ነይሩ። La፣ les plus፣ እቲ ዘይተጋግየ ተመሊስና ንሪኦም። Le, la, les plus፣ እንደገና le, la, les moins። ተመሳሳሊ ኸ እዚ እታ ሓንቲ ፍልልዮም ኣብዚ moins። እንታይ ክብለና ይደልዩ ኣብዚ እንድሕር ሕጂ እንድሕር ንኣብነት ኣቲና ርኢናዮ። ኣብዚ ሕጂ እንድሕር ኣቲና ርኢናዮ፣ ብለ ንኣብነት ክንምስርት ንኽእል ኢና። Le plus intelligent። Le garçon ንኣብነት ኩሉ ግዜ እቲ ቆልዓ garçon est le plus intelligent። ኣብዚኣ ጠጠው ክነብላ ንኽእል ኢና፣ እታ ሙሉእ ሓሳባት ተደሊና እውን ክንቅፅላ ንኽእል ኢና። እቲ ቆልዓስ እቲ ዝነፍዐ ወይ ድማ እቲ ዝበለሐ እዩ ክንብል ንኽእል ኢና፣ ወይ ድማ እቲ ዝበለሐ ካብታ ክላስ እዩ ክንብል ንኽእል ኢና፣ ወይ ድማ dans la classe። Le plus intelligent de la classe. Il est le plus intelligent de la classe. ሕጂ እውን ነወዳድር ኢና ድና። ኣብዚኣ ሕጂ፣ ኦኬ፣ il est le plus intelligent ክንብል ንኽእል ኢና። Le garçon est le plus intelligent። ዶንክ እቲ ዝበልሐ እዩ። ሕጂ እዚ እቲ le ተጠቂምና ኣለና ማለት እዩ። እታ ቀዳመይቲ እንድሕር፣ እታ ቀዳመይቲ ክብል ከለኹ ባይ ዘ ወይ ኣብዚ ኢና ንርኢ ዘለና። ኣብዚ le ንህለትኩም እታ ቀዳመይቲ እሳ ተጠቂምና ኣላ። ንሱ ነቲ ናይ ወዲ ተባዕታዋይ ክፋል ዝገልጽ እዩ። እቶም ኣርቲክልስ ኣለዉ ኩሉ ግዜ። ወዲ ኣወዳ ጥራይ ኣይኮና ክነዋድድ ንኽእል፣ ዋላ ዋልና ኣዋልድ። ንኣብነት la petite fille፣ la petite fille ክንብል ከለና ኩሉ ግዜ ዳርጋ ናብ ሓንቲ ቆልዓ፣ ንእሽተይ ቆልዓ ጓል ኣንስተይቲ ኢና ንገልጽ ዘለና ማለት እዩ። La petite fille est, la petite fille est la plus, est la plus intelligente ዶንክ እታ ቆልዓ፣ እታ ምሳና ደላ ቆልዓ ንሳ እታ la petite fille est la plus intelligente። እታ ንእሽተይ ቆልዓስ እታ ዝበልሐት እያ። እታ ዝበልሐት እያ። ባይ ዘ ወይ ብትግርኛ ክትርጉሞ ከለኻ ንሱ እዩ፣ ግን ካብ ኩሎም እሳ ዝበልሐት ምዃና ንገልጽ ኣለና ማለት እዩ። ወይ ድማ ብብዝሒ ክንገልጽ ንኽእል ኢና። ብብዝሒ ማለት እዩ ከዓ፣ ኦኬ፣ ኣብዚ፣ la petite fille፣ voilà። Le፣ voilà። ኣብዚ ኸ እንታይ እቲ ናይ ብዙሕ ክንሪኦ እንድሕር ፈቲና፣ les፣ ንኣብነት Les élèves፣ les élèves እቶም ተምሃሮ ማለት እዩ። እቶም ተምሃሮ sont les plus intelligentes፣ sont les plus intelligentes፣ intelligentes du monde። ኣብዚ እስከ እንታይ ሓደ ኣገዳሲ ነገር ክንርኢ ኢና። እንታይ እስከ ይብለኩም ነይረ? ኩሉ ግዜ ኣብ ነፍሲ ወከፍ እዛ ሙሉእ ሓሳባት እዚኣ ንሪኣ ነይርና። ሕጂ ንሳ ኣብ ሓሳባት ክንሪኣ፣ ኣብ ኣብነት ክንሪኣ እንድሕር ደሊና፣ ኣብዚ ሓደ ወዲ ተባዕታይ እዩ። ኦኬ፣ ይቕሬታ። እዚ ሓደ ወዲ ተባዕታይ ዝገልጽ፣ ብኡ መንጽር ኣብዚ ወላ ሓደ የብልናን ኣብቲ መወዳእታ ናይቲ ኣጀክቲቭ። ኣብዚ ግን ጓል ኣንስተይቲ እያ። ንኣብነት ጓል ኣንስተይቲ ብምዃና ንኽንሕብር ከኣ ኡ ሓዊስና ኣላ። እታ ናይ መወዳእታ ኣጀክቲቭ ናህና። እቲ ኣጀክቲቭ ሲ ብመንጽር እቲ ንዛረበሉ ዘለና ወይ ድማ ብመንጽር ብብዝሒ ናይቶም ነብለሉ ዘለና ወዲ ተባዕታይ ድዩ ጓል ኣንስተይቲ፣ ብዙሓት ድዮም ውሑዳት፣ ብኡ መንጽር ኮንጁጌት ክንገብር ኢና ኢለኩም ነይረ። ኣብዚ ሕጂ ረእይዎ፣ ኡ ሓዊስናሉ፣ ምኽንያቱ ጓል ኣንስተይቲ ምዃና ክንሕብር ኢና። ኣብዚ ኸ እንታይ ሓዊስና? ኤስ ሓዊስናሉ። ንምንታይ? ምኽንያቱ ብዙሓት ምዃኖም ስለ ዘይተርፍ። Les élèves ኣወዳት ይኹኑ ኣዋልድ ኣይፈለጥናን ኣለና፣ እቶም ተምሃሮ ጥራይ ኢና ኢልና ዘለና። ሕጂ እቶም ተምሃሮ ጥራይ ስለ ድበልና ብዙሓት ምዃኖም ፈሊጥና ኣለና። ስለዚ ኤስ ሓዊስና ኣሎ ነቲ ኣጀክቲቭ ማለት እዩ። ኤስ ድሕሪተ። እንድሕር ደኣ ኣዋልድ ጥራይ ነይረን እንተዝኾና ነይረን ከኣኒ ኤስ ጥራይ ደይኮና ንሕውስ፣ ኡ ምሓወስናሉ። ግን ኣዋልድ ጥራይ ነይረን እንተዝኾና፣ ሕጂ እቲ ሓሳባትና ንኸምኡ ስለ ዘይነበረ ከም ዘላታ ክንገድፋ ኢና፣ ምኽንያቱ ኣብነት ክንሪኦ ምእንቲ። ኣብዚ ሕጂ ከስምረሉ ንኽእል ኢና። ኣብዚ ቀይሕ ክንገብረሉ ኢና ምእንቲ ክረኣየኩም ብዛዕባ የናይ ንገልጽ ኣለና። ኦኬ፣ ኣብዚ ሕጂ ነታ ናይ ኣብ ክልተ ከፊልናዮም ነርና። ንኣብነት plus que እዚኦም እቲ ናይ ላዕለውነት ክንገልጽ ከለና እዩ። ካልእ ከዓ moins que ኣለና። Moins que ማለት እቲ ናይ ታሕታውነት። ኣብዚ ከዓ ኤግዛክትሊ ከም ዘለዎ እቲ ሓሳባት። ንኣብነት le garçon est le plus intelligent ክንብል ጸኒሕና ምሽ፣ እቲ ዝለዓለ ካብቲ ክላሲ፣ እቲ ዝተሓተ ክንብል ተደሊና est le moins intelligent፣ እዚኣ ጥራይ ኢና ንቕይር። ተረዲእኩም እቲ ሓሳባት ክኸውን ተስፋ ገብር። ምኽንያቱ ኣብ ነፍሲ ወከፍ እታ plus intelligent ወይ ድማ እንታይ እስኪ ከም ብሓደሽ እቲ ቅርጺ እንድሕር ደኣ ደሊኹም፣ እቲ ኣሰራርዓ ናይቲ ሓሳባት ከም ዘለዎ እዩ ዝኸይድ። እንታይ ጥራይ ኢና ክንገብር ዘለና? ተስፋ ገብር ይረኣየኩም ከይህሉ። ምኽንያቱ ኣብዚ፣ ኦኬ፣ ንስለ ኣብነት ክነዕብዮ ኢና፣ ግን ድሕር ንኹሉ ንምርኣይ ብሓባር ክነምፅኦ ኢና። ኦኬ፣ ኣብዚ እንታይ ክንገብር ኢና? ብታሕታውነት ክንገልጽ ስለ ዝደልና ኣብ ነፍሲ ወከፍ ነተን plus que ዝብል ነበረ፣ moins intelligente፣ la moins intelligente፣ ኣብዚ እውን moins intelligente ጌርና ኣለና። ሕጂ ኣብዚ እንታይ ማለት እዩ? Le garçon est le moins intelligent፣ ደም እቲ ቆልዓ እቲ ዝተሓተ ብተሓሳስባ ኢና ንብል ዘለና። እቲ ዝተሓተ ንዑ እዩ ዝገልጽ ዘሎ፣ እቲ ተሓሳስብኡ ትሑት ምዃኑ። እሞ ከዓ እቲ ዝተሓተ ካብታ ክላስ ንኣብነት ንበሎ። La petite fille est la moins intelligente። ዶንክ ንሳስ እታ ዝነፍዐት ካብቲ ክላስ ዘይምዃናስ የርኢ ኣሎ። ማለት ኣተሓሳስባ ትሑት እዩ። ንሱ ከይከውን ከዓኒ ልዕሊኣ ትሑት የለን። ብትሕታስ ተካል ትሕቲ፣ እሳ እታ ዝተሓተ ኣተሓሳስባ ዘለዋ እያ። ወይ ድማ እቶም ተምሃሮ እቶም ዝተሓቱ ኣተሓሳስባ ዘለዎም ካብ ዓለም እዮም። እዚ እቲ ሓሶት ኩሉ ሓሶት እዩ። ዋላ እቲ ቆልዓ ንፍዒ፣ እታ ጓል ንፍዕቲ እያ። ተምሃሮ ከዓ ብሓፈሻዊ ኣረኣእያ ንፉዓት ካብ ዓለም እዮም። እፋ በተሓሳስቦም ነፍሲ ወከፍ ሰብ ተዘይመሃር ምርኣናዮ። ሕጂ እንታይ ክብለኩም ደልየ፣ እንድሕር ደኣ ተሰራርዖ ክንሪኦ ደሊና፣ እቲ ኣጀክቲቭ ኣበይ ኣሎ? እቲ ኣጀክቲቭ እዚ፣ እቲ ናህና ኣጀክቲቭ ሓደ ሕብሪ ክነሰክሞም ክንፍትና። ከምዚ ይረኣየኩም ናይ ይረኣየኩም እንዳንደ እምበር፣ ብጫ ክንገብራ ኢና። ብጫ እዩ ዝያዳ፣ ኖ፣ እታ ዘላታ ክንገድፋ ኢና። ኦኬ፣ እቲ ኣጀክቲቭ ኩሉ ግዜ እዚ ኣሰኪምና ኣለና፣ ባይ ዘ ወይ፣ እንድሕር ሪኢኹሞ፣ እቲ ናህና ኣጀክቲቭ እዚ ተሰኪሙ ኣሎ፣ ኤክሰትራ። ሕጂ እቲ ናህና ናይ ሱፐርላቲቭ ኣበይ ዘሎ እንድሕር ኢልኩም፣ ናይ ሱፐርላቲቭ ከዓ ካልእ ሕብሪ ክንሰክሞ ኢና። ቀይሕ ንኣብነት። ኩሉ ግዜ ብዜና ኣለኩም። Plus que ዝብል ዘሎ፣ plus intelligent፣ moins intelligent እንድሕር ደኣ ሪኢኹሞ፣ እቲ ሓሳብ ቅድሚት ኣሎ። ኣብ መወዳእታ ከዓኒ እቲ ናህና ሱፐርላቲቭ ኣሎ። Moins intelligent፣ ኣብዚ ከዓ plus intelligent። ኣብታ ካልኣይቲ ሓሳብ እውን ከምኡ moins intelligente፣ moins intelligente ጥራይ ኣይኮነን፣ le moins intelligente፣ ይቕሬታ። እቲ le እውን ተራ ኣለዎ፣ ምኽንያቱ እቲ ዝነፍዐ ወይ ድማ እቲ ዝሓመቐ እዩ ድብል ዘሎ። ምስ ከምኡ እንድሕር ደኣ ኣረኣኢናዮ ማለት እዩ። ኤክሰተራ። ባይ ዘ ወይ ግዜ ክነጥፍ ኢና፣ እቲ ሓሳብ ተረዲእኩም ክህሉ ተስፋ ገብር። ሱፐርላቲቭ ክንብል ኮልና ዝለዓለ ኤክሰሲቭ ዘለዎ ነገር ወይ ድማ ዝተሓተ ክንገልጽ ከለና እዩ። ንኣብነት le garçon፣ እቲ ቆልዓ እቲ ዝለዓለ ካብቲ ክላስ እዩ፣ እቲ ዝነፍዐ ካብቲ ክላስ እዩ፣ ወይ ድማ እቲ ቆልዓ እቲ ዝሓመቐ ካብቲ ክላስ እዩ። እቲ ናይ ምውድዳርሲ ምሕማቑ እሞ ኸዓ ናይ መወዳእታ ምዃኑ ወይ ድማ ምንፍዑ እሞ ኸዓ ናይ ዝለዓለ ምዃኑ ክንሕብር ስለ ደለና እዩ። ምስ ካልእ ሰብ ኣይንወዳድሮን ኣለና። እቲ ዝያዳ ልዕሊኡስ የለን ወይ ትሕቲኡስ የለን ኤክሰተራ። እዚ እቲ ናይ ሱፐርላቲቭ ክንገልጾ ዝደለኹ። ኣብ ዝመጽእ እስከ እንታይ ክንገብር ኢና? ነቶም ኢርጌግልየ ዝኾኑ ናይ ኮምፓሬዞን፣ ንዕኦም ናይ ኮምፓሬዞን ሱፐርላቲቭን ክንርእዮም ኢና።